بررات 961 مقد أير إثيوبيا كابت بقس دحر 10 دقائق حد سبعي كاب كوف مبلي تنسيو ناب كوكبيت قوتسخ قوي جمرة ندا قوي كله كالوت كلتا سبوت بقويا ناب قدمي تتا نفاريت قوتسهم صعبوه اب قدمي تتا نفاريت مسبصحو نتم تسافرتي بوم تعطيقهم كم زلون كاب كوف مبليهم نقينقسقسون دحر مفرራሕ معصو كوكبيت بمسبار مستم كلتا بايلوت تتا نفاريت تفاططو ابتا نفاريت 11 ጨወይቲ كم زلو دحر محبار زخون حدقا اب نفسهم نخيودكم زتبهلو نخسمعو نتم كلتا بايلوت افرارحوهم حلقة بايلوت اتا نفاريت اتو اباته زم السمعة ابو امرو حسابات كوغوي جمرو ابتا ساعات تيا اتو اباته لعل 11 ساعات ناي مبرار نفرتي تمكرو نيرو ابتن 11 ساعات بايلوت كوينو ابز بررلو دما كاب كالوت كلتا ጨويا بزي حدقا دحينو نيرو حجي سالساي غيزي مچواي زغاطمو كا مس ادلو امارره اتا نفاريت كاب اثيوبيا ناب كينيا اتغعز نبرت كوينا 175 تسافرت نيروما كعزو كاب اثيوبيا ناب كينيا حصير بررا ولاكو انت نبره اتم سلسته ጨወይቲ ግን ካልእ መደብ ነይሩዎም ነቲ ካልኣይ ፓይሎት ቀጥቂጦም ካብቲ ኮክፒት ድሕሪ ምስጓጎም ንኣቶ ኣባቴ በረራ ናብ ኣውስትራልያ ንኽቕይር ብናይታ ነፋሪት ኢመርጀንሲ ፋስ ኣፈራርሕዎ ንኣቶ ኣባቴ ምቕያር በረራ ናብ ኣውስትራልያ ብዙሕ ፀገማት ከም ዝፈጥረሉ ፍሉጥ ነገር እዩ ነይሩ እቲ ቀንዲ ፀገም ኣብታ ሰዓት እቲኣ ናብ ኣውስትራልያ ንምብራር ዝወስድ መጠን ነዳዲ ካብቲ ናብ ኬንያ ዝወሃብ መጠን ነዳዲ ኣዝዩ ብዙሕ እዩ بحصيرو أتى أباته نتا نفاريت ناب أستراليا نخبررا وخول ندادي كم زي نبرا حبرهم انتخونا جن إذا حبرتا نتوم ጨወይቲ قدايهم أي نبرن أما تسهيت نفرتي تعينت نفاريت نعسرت 1 ساعات كتبرر كم تخيل عم بيبوم سلزنورو نتوم ጨወይቲ ناتو أباته أي أمنون أتو أباته جن نزل بترب بمنصاق نابتا نايتا نفاريت ملكت ندادي إنا ملكته ناب أستراليا كبصحم زخيل ندادي كم زي بلوم حبرهم حجون توم ጨወይቲ قدس لزي نبرهم طلبوا من تزي ماليو نتتعاطي قمو زنبرو بومب كنفنجرو إنا بمبال نأتو أباته مفرح قصلو كاب جماجم بحر أفريقيا مس زوتو حماق حدقا خمزقاتموم زفلتا أتو أباته نخردهم زكالو فتنه انتخونجن قالات أتو أباته أبتمام إذني ودغو أتو أباته زبل انتبله زقرم نقصنا زربو نتصبو دحرز تسفا زقرص قويقن زرربن كلتا كابتوم ጨወይቲ كابت كوكبيت وصيوم نخلو مابتا نفاريت زنبورو تسافرتي رؤسهم كدنونون زربا خقارصون عززو قصيلوم دما نخلتا هوستس نايتا نفاريت بسلسته قنقواتات حبريتا نابتوم تسافرتي نخمحلالفا عززوون اتا حبريتا اتا نفاريت كمز تጨወيتن معلبيهم كمز قيرون زخونه سب طالقا كاتو انت فتينو دما نتتعاطي قمو زنبورو بومب كمز تقومون زفلت نبره أبز أوان زي جماجم بحر أفريقيا أنت حليفهم نداد وديهم أب مودات زي بلو كبدي هنداو وكيانوس كم زتحلو زجمتا أتو أباته كعزو قبل علو وكيانوس كي جمرو نداد إنه مملأ أم مومباسا كعلبو لمنه مومباسا أب جماجم بحر أفريقيا تركب كوينا اتحنتنا موداتان ناي مدحان عدلوم إيانيرا انت خونجن حجون لمنا أتو أباته أب تمام إذن ودغه نتوم ጨወይቲ لمنا أتو أباته نتيجمو تراي زيكونس راديو ركب نايتا نفاريت أطفئهم عم فتو غيرو نابلو عليه هنداو وكيانوس نخبرر أقددوه نحاد ساعات ندادي نعسرت 1 ساعات كبركا خمزي كيل ما نمسل زفلطو نقريو سلازي أبتا جزيتيا أتو أباته بزيادة أتريرو تخاطئة نحاد ساعات ندادي حسكان أب أستراليا مبرار نفس قتلت مخانو بتري تماغوته مراحتهم ጨወይቲ ግን أب كندم التحببار نأتو أباته نام أكل آير أستراليا دويلو ممصوم نخحبر عززو أباته نزي عدل تتكيمو أب كندي ناب آير أستراليا ناب دسيتات كوموروس بمدوال تጨወيم كم زلون بزح ندادي أومن زخدوو زنبورو مقد برران حبره اتي مراحة نايتهم ጨወይቲ أباته انتاي كم زقبره مستردئه نتاريري ركب كاب أباته منتيلو بحرق أن نتسقام كتوه أقددو مدانوغي ممخنيتاتات زودة أباته أموداتا نتسقام ناب أستراليا قدسو تتوه حساب لبوز سمرولو حلفي اتم ጨወይቲ دما أم منبر كالاي بايلوت كوفيلو ويسكي الناسته خزانا قاع جمره
ኣባተ ብዕቱብ ሻቕሎት ብዛዕባ ሕፅረት ነዳዲ እታ ነፋሪት ብጽኑዕ ምጥንቃቕ ቀጸለ። ሰምዓ እዝኒ ግን ኣይረኸበን። እቲ ጨዋያይ ንኣቶ ኣባተን ተሳፈርቱን ኣብ እንታይ ዓይነት ሕማቕ ሓደጋ ከም ዘእተዎም ክርድኦ ኣይከኣለን። እዚ ኸያክል መቆጻጸሪታት ናይታ ነፋሪት ከጠዋዊን ከተናኽፍን ጀመረ። እዚ ተግባራት ንኣባተ ናይ ብሓቂ ገረሙ። ኣብ ዝኾነ ከምዚ ዝኣመሰለ ቅልውላው ኩነታት እቲ ኣገዳሲ ነገር ነቲ ኩነታት ምርግጋእን ምቁጽጻርን ምዃኑ ካብ ተመክሮ ይፈልጥ እኳ እንተነበረ ሕማቕ ኣጋጣሚ ኮይኑ ግን ኣባተ ኣብዚ እዋን እዚ ናይ ምቁጽጻር ክእለቱ ካብ ኢዱ ወጻኢ ነበረ። እቶም ጨወይቲ እታ ነፋሪት ንህይወት እቶም ተሳፈርቲ ዝምልከት ተገዳስነት ወይ ሓይሎት ከም ዘይብሎም ኣብዛ ህሞት እዚኣ ንኣባተ ንጹር ኮነ። እቲ ዝበልዎ ብዙሕ ቁጽሮምን ምዕጣቕ ቦምባን ድማ ከጠራጥሮ ጀመረ። ካብ ገማግም ባሕሪ ኣፍሪቃ ዝያዳ ምስ ረሓቑ እታ ነፋሪት ቀስ ብቐስ ነዳዲ ስለ ዝወድአት ኣብ ኣዝዩ ሕማቕ ደረጃ በጽሐት። ሓደ ነገር ኣብዚ ክንፈልጦ ዝግብአና እንተሎ ነፋሪት ነዳዲት ምስ ወድአት ብቐጥታ ኣይኮነትን ካብ ሰማይ እትወድቕ። ነፈርቲ ብራኸአን እንዳጎደለ ንነዊሕ ርሕቀት ከንሳፍፋ ይኽእላ እየን። ብርግጽ ክሳብ ኣውስትራልያ ዝበጽሕ ምንስፋፍ እኳ እንተዘይኮነ ቅድሚ ኣብ መሬት ምውዳቕን ግን ንነዊሕ ርሕቀት የንሳፍፋ እየን። ፓይሎት ድማ ከምዚ ዓይነት ኩነታት ምስ ተጋጥም ከመይ ገይሮም ከም ዘዕልብዎን ስልጠና ይወሃቡ እዮም። ኣባተ ፈለማ ናብ ኣውስትራልያ ገጹ ንጸጋም ምስ ተጠወየ ናብ ቅድሚ ሕጂ ርእይዋ ዘይፈልጥ ኮሮ ዝተባህለት ደሴት ገጹ ክበርር ወሰነ። እዛ ደሴት ኣብ ጥቓ ማዳጋስካር ኣብ ዝርከብ ሞዛምቢክ ቻነል እትርከብ እሳተ ጎመራ ዘለዋ ንእሽተይ ደሴት እያ። ኣባተ ነቶም ጨወይቲ እታ ነፋሪት ነዳዲ ከም ዝወድአት እንተደኣ ርእይዎም ነታ ነፋሪት ኣንሳፊፉ ኣብኡ ክዕልባ ከም ዝፈቕድሉ ብምእማን ነቶም ጨወይቲ ከይሓበረ ንድሕነት ተሳፈርቲ ቀዳምነት ብምሃብ ናብ ደሴት ኮራ ኣቕንዐ። እቶም ጨወይቲ ብውስኪ ሰኺሮም ክሓርቁን ዕግርግር ክገብሩን ዝረኣየ ኣባተ ነቲ ኩነታት ሙሉእ ብምሉእ ክቆጻጸሮ ብዓቕሙ ዝከኣሎ ፈተነ። ኣባተ ናብ ኣንፈት ደሴት ኮሮን ነዊሕ ክበርር ድሕሪ ምጽንሑ ነታ ደሴት ክሪኣ ጀመረ። ኣብ ልዕሊኣ ከዓ ክዝንቢ ጀመረ። እዚ ዝረኣዩ ጨወይቲ እንታይ ይገብር ከም ዘሎ ንምፍላጥ ሕርቃን ዝተሓወሶ ሕቶ ሓተቱ። ኣብ ተመሳሳሊ እዋን እታ ነፋሪት ናይ ምውዳእ ነዳዲ ምልክት ብርሃንን ድምፅን ክትህብ ጀመረት። ኣባተ ኣብ ሰዓት እዚ ነታ ነፋሪት ኣብ ደሴት ኮሮ ከዕልባ ንኸፍቅድሉ ብዘይ ዕረፍቲ ለመነ። እቶም ጨወይቲ ግን ምውዳእ ነዳዲ ናይታ ነፋሪት ፍጹም ስኽፍታ ኣይገበሩሎምን። እኳ ደኣ ንኣባተ ንኸይዓልም ደጋጊሞም ብሕርቃን ኣፈራርሕዎ። እዚ ከምዚ ኢሉ እንከሎ ብሃንደበት የማናይ ክንፊ ሞተረ ናይታ ነፋሪት ሓይሉ ወዲኡ ጠፍአ። እዚ ዝረኣየ ኣባተ ነቶም ጨወይቲ ብዛዕባ ጽንኩርነት ናይቲ ዘለዎ ኩነታት ክእምን ዝከኣሎ ኩሉ ፈተነ። ኣብ ከቢድ ሓደገኛ ኩነታት ከም ዘለዉ ንምርግጋጽ ነቲ ምልክት ሞተረ እታ ነፋሪት ኣርኣዮም። እዚ ዝረኣዩ ጨወይቲ ኣብ መንጎኦም እንታይ ክገብሩ ከም ዘለዎም ክዘራረቡ ካብ ኮክፒት ወፂኦም ናብ ኣፍደገ ካቢን ከዱ። ኣብ ከባቢኡ ዝዓክቶ ጨዋይ ከም ዘየለ ዝተባሃለ ኣባተ ሓገዝ ክሓትት ዕድል ከም ዝረኸበ ተረድአ። ነዛ ሓንትን እንኮን ዕድል ተጠቒሙ ከዓ ንኹሎም ኣብታ ነፈርቲ ዝነበሩ ተሳፈርቲ ብማይክሮፎን መልእኽቲ ሰደደ። ክቡራትን ክቡራን፣ እዚ ፓይሎትኩም እዩ። ነዳዲ ወዲእና ሓደ ሞተረ ኸሲርና ኣለና። ኣብዚ ግዜ እዚ ብሓደጋ ንምዕላብ ኢና ንጽበ ዘለና። ዝብለኩም ዘለኹ ኣስተውዕሉ። ድሮ ሓንቲ ሞተረ ስኢና ኣለና። ኩልኩም ተሳፈርቲ ተሓባቢርኩም ነዞም ጨወይቲ ኣብ ትሕቲ ቁጽጽርኩም ከተእትዎም ኣሓትት። እዚ ዝሰምዑ ጨወይቲ ብጉያ ተመሊሶም ነታ ማይክሮፎን ካብ ኢድ ኣባተ ሃሪሞም ኣውደቕዋ። ኣባተ ግን ሻቕሎቱ ከመይ ገይሩ ብሰላም ይዓልብ እዩ ነይሩ። ብሰንኪ ምብልሻው የማናይ ሸነኽ ሞተረ ፍጥነት ናይታ ነፋሪት ኣዝዩ ክጎድል ዝረኣየ ኣባተ ፍጥነታ ንምቁጽጻር ብራኸኣ ክጉድል ጀመረ። እዚ ዝሕረቖም ጨወይቲ ብቁጥዐ ነቲ መቆጻጸሪ ናይታ ነፋሪት ክጠዋውዩን ከበላሽውን ጀመሩ። እዚ ምጥውዋቕ ነታ ነፋሪት ዘይንቡር ለውጢ ፍጥነት ሃባ። ከም ውጽኢቱ ድማ ከተንቀጥቅጥን ሓርጎጽጎጽ ክትብልን ጀመረት። ኣባተ ነታ ነፋሪት ዳግማይ ንምቁጽጻር ኣብ ዝቃለሰሉ ዝነበረ እቲ ጸጋማይ ሞተረ ድማ ሞተ። ኣባተ ብዘይ ሞተረ ነፋሪት ከብራ ዝሕሰብ እዩ። ሓንቲ ምርጫ ዝነበረቶ ግን ኣንሳፊፉ ብዝወሓደ ሓደጋ ኣጋጭዩ ከዕልባ። ኣባተ ነታ ነፋሪት ንምቁጽጻር ብዘለዎ ዓቕሚ እንዳተቃለሰ ሓላፊ ናይቶም ጨወይቲ ድማ ብሕርቃን ነታ ነፋሪት ንኸይውርዳ ክጭድርን ከፈራርሕን ጀመረ። ሓደ ካብቶም ጨወይቲ ንኣባተ ዝተባህሎ እንተደይሰሚዑ ብኸቢድ ክጉዳእ ምዃኑ ኣፈራርሖ። ኣባተ ግን ነዚ ምፍርራሕ ሞተረ ዘይብላ ነፋሪት ዝውር ምህላወይ ድሮ ምዉት እየ ታትገብርዋ ከዓ ግበርዋ ኢሉ ብምምላስ ጸማም እዝኒ ሃቦም። እታ ነፋሪት ምስ ብርቱዕ ናህሪ ናብ ማይ ብሓደጋ ክትወድቕ ትቐርብ ነበረት።
ኣብ ተመሳሳሊ ሰዓት ኣብ ውሽጢ ካቢን ዝነበረ ዮናስ እቲ ካልኣይ ፓይሎት ነፋሪቶም ናይ ብሰላም ምዕላብ ተስፋ ከም ዘይብላ ስለ ዝተረድአ ተሳፈርቲ ይሕግዝን የጸናንዕን ነበረ። ድሮ ድማ ተሳፈርቲ ላይፍ ጃኬት ተኸዲኖም ረኸበ። ላይፍ ጃኬት ምኽዳኖም ኣዝዩ ኣገዳሲ እኳ እንተነበረ ኮይኑ ግን ገለ ተሳፈርቲ ገና እታ ነፋሪት ከይወደቐት ነቲ ጃኬት ምንፍሖም ኣዝዩ ሓደገኛ ስለ ዝነበረ ዮናስ ብቕጽበት ጃኬቶም ኮንፍሱን ኣብ ትኽክለኛ ህሞት ጥራይ ክነፍሑን ጽኑዕ መምርሒ ሃበ። ብድሕሪዚ ሓደጋ ናይታ ነፋሪት ምቕራቡ ዝፈለጠ ዮናስ ናብ ኮክፒት ተመሊሱ ነቶም ሰኺሮም ዝነበሩ ጨወይቲ ብሓይሊ ሓሊፉ ንኣባቴ ንኽሕግዞ ክገድፍዎ ጨደረ። ዮናስ እቲ ሓደጋ ኣብ ዝኾነ ህሞት ከም ዘጋጥም ዋላ እኳ እንተፈለጠ ብዘይ ፍርሒ ኣብ መንበሩ ኣትዩ ነፍሱ ድሕሪ ምትዕርራይ ንኣባቴ ነታ ነፋሪት ንምቁፅጻር ክሕግዞ ጀመረ። ነታ ነፋሪት ንምርግጋእን ንምቁፅጻርን ድማ ዝከኣሎም ፈተኑ። ኣብዚ እዋን እዚ እታ ነፋሪት ኣብቲ ውቅያኖስ ናብ ምግጫው ትኸይድ ነበረት። ብመልክዕ ቁመት እንተሪእና ድማ ኣብቲ ውቅያኖስ ንኽትጋጮ ከባቢ 45 ሜትሮ ጥራይ ተሪፍዋ ነበረ። ኣባተን ዮናስን ነታ ሓደጋ ከቃልሉ ዝከኣሎም ይፍትኑ ነበሩ። እቶም ዝተረፉ ሰራሕተኛታትን ተሳፈርትን ድማ ከብዶም ሓቂፎም ህይወቶም ኣብ ኢድ ኣምላኽ ገዲፎም ጽሕፍቶኦም ክጽበዩ ጀመሩ። ኣብ ገምገም ሓደ ደሴት ሓንቲ ኣብ ዕረፍቲ ዝነበረት ሰበይቲ ነቲ ኣብ ገምገም ባሕሪ ዝረአ ዝነበረ ትርኢት ውቅያኖስ እናስተማቐረት ትዕዝብታ ኣብ ቪድዮ ትቐርጽ ነበረ። እታ ሰበይቲ ብሃንደበት ብማዕዶ ሓንቲ ዓባይ ነፋሪት ናብቲ ማይ ክትቀርብ ረኣየት። እቲ ነገር ናይ ድሓን ከም ዘይኮነ ዝተረድአት ሰበይቲ ኣቓልቦኣን ካሜራኣን ናብታ ዓባይ ነፋሪት ኣቕንዐት። ኣብቲ ቪድዮ ድማ ኤርላይንስ ኢትዮጵያ በረራ 961 ኣብ ውቅያኖስ እናተጋጨወት ተቐረጸ። ኣባተን ዮናስን ዝከኣሎም ገይሮም ነታ ነፋሪት ብሰላም ኣብቲ ውቅያኖስ ክዕልዋ ዋላ እኳ እንተፈተኑ ከምቲ ሓሳብ ልቦም ግን ኣይኮነሎምን። ጫፍ ጸጋማይ ክንፊ ናይታ ነፋሪት ማይ ኩዒቱ ነታ ነፋሪት ናብ ዘስካሕክሕ ምንክርውራው ሰደዳ። ብሰንኪቲ ዘስካሕክሕ ባህሪ ናይታ ሓደጋ ብዙሓት ተሳፈርቲ ህይወቶም ስኢኖም። እቶም ብተኣምር ካብታ ሓደጋ ብህይወቶም ዝተረፉ ሰባት ካብታ ደሴት ቅልጡፉን ስሉጥን ረድኤት ረኸቡ። እታ ነፋሪት ኣብ ገምገም እቲ ውቅያኖስ ብምውዳቓ እዛ ንእሽተይ ደሴት ነዞም ካብቲ ሓደጋ ዝደሓኑ ሰባት ንምድሓን ቀዳማይ ዕላማኣ ገይራ ጸዓረት። ንኣሽቱ ጀላቡ ገይሮም ድማ ልዕሊ 16 ኪሎ ሜትራት እንዳተጓዓዙ ግዳያት ናብ ሆስፒታል ኣግዓዙ። በቲ ኣብ መወዳእታ ዝተዋህበ ጸብጻብ ድማ 125 ተሳፈርቲ ክሞቱ ከለዉ 50 ድሒኖም። እቶም 3 ጨወይቲ ኣብቲ ሓደጋ ክሞቱ ከለዉ ክልቲኦም ፓይሎት ኣባቴን ዮናስን ብዘይ ዓቢ መጉዳእቲ ድሒኖም። ኣብ ከምዚ ዓይነት ዝሕዝን ኩነታት ኣባቴን ዮናስን ዝወሰድዎ ተግባራት ካብ ጅግንነት ዝሓጽር ኣይነበረን። ነፍሲ ወከፍ ዕማም ብሞያዊ ብቕዓትን ንምእማኑ ዘጸግም ጅግንነትን እዮም ዝሕዝዎ ነይሮም። ኣባቴ ዳርጋ ንምእማኑ ዘጸግም ትብዓትን ተወፋይነትን እዩ ኣርእዩ። ብዝተኻእለ መጠን ህይወት ብዙሓት ሰባት ዘድሕነሉ መገዲ ንምርካብ ዝከኣሎ ገይሩ። እቶም ጨወይቲ ድማ ኣለማዩ በቀሊ፣ ማቲያስ ሰሎሞን፣ ሱልጣን ኣሊ ዝተባሃሉ ኢትዮጵያውያን ኮይኖም ክልተ ካብኣቶም ተመረቕቲ ካልኣይ ደረጃ ትምህርቲ ክኾኑ ከለዉ እቲ ሳልሳዮም ድማ ነርስ ከም ዝነበረ ይፍለጥ። ምኽንያት መጨውዮም ድማ ኣብ ኣውስትራልያ ዕቑባ ንምሕታት ከም ዝነበረ ይፍለጥ።